ሰዓት 9 ኮይኑ ዜና መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 16 ግንቦት ዝተዳለዉ ዜናታት ውሽጥን ወፃእን ሒዘልኩም ቀሪበ ኣለኹ። ኣዲብ ዓብዴን ምክታልኩም ብክብሪ እናዓደምኩ ፈለማ ኣርእስተ ዜና። ብደረጃ ዞባ ጋሽ ባርካን ዝካየድ ጽምብል ናጽነት ሰፊሕ ምድላዋት ከም እተኻየደ ተገሊጹ። ኣብ ከተማ ባረንቱ ኣብ ትርጉምን ዋጋን ናጽነትን ምዕቃብ ልኡላውነትን ሰሚናር ተኻይዱ። ዓለማዊ መዓልቲ ቤተ መዘክር ብደረጃ ሃገር ንመበል 31 ግዜኣ ተዘኪራ። ኣብ ዜናታት ወጻኢ፣ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ልዕሊ 200 ሰባት ከም ዝተቐትሉ ተገሊጹ። ናብ ወሽመጥ ቃዛ ሰብኣዊ ረድኤት ንምልኣኽ ብኣሜሪካን ዝተደገፈ ሓድሽ መደብ ከም ዘይቅበሎ ሕቡራት ሃገራት ሓቢሩ። ሩስያን ዩክሬንን ኣብ ቱርካዊት ከተማ ኢስታንቡል ቀጥታዊ ዝርርብ ኣካይደን። ዝርዝር ዜና። ብደረጃ ዞባ ጋሽ ባርካ ንዝካየድ ጽምብል ናጽነት ዝግበር ምድላዋት ክጻፈፍ እንከሎ፣ ብደረጃ ምምሕዳራት ከባቢ ዝተጀመረ መደባት ድማ ይቕጽል ከም ዘሎ ተገሊጹ። ወኪል ኤሪና ቀዳዊ ተወልደን ዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። መስመርና ድርዕና ብዝብል ቴማ ብደረጃ ዞባ ጋሽ ባርካ ንዝካየድ መበል 34 ዓመት ጽምብል ናጽነት ክግበር ዝጸንሐ ምድላዋት ከም እተጻፈፈ ኣቦ ወንበር ሽማግለ በዓላት ዞባ ኣቶ እድሪስ ሳልሕ ሓቢሩ። ኣብ 16 ንኡስ ዞባታትን 221 ምምሕዳራት ከባብን ከምኡ እውን ብደረጃ ዞባ ንዝግበር ጽምብል ንምድማቕ ካብ መፋርቕ ወርሒ መጋቢት ጀሚሩ ንመንእሰያት ማእከል ዝገበረ ምድላዋት ክካየድ ድሕሪ ምጽናሕ፣ ካብ ቀዳማይ ሰሙን ወርሒ ግንቦት ኣብ ኩለን ንኡስ ዞባታት ብደረጃ ምምሕዳራት ከባቢ ዝተወደበ ባህላውን ስፖርታውን ውድድራት ይካየድ ከም ዘሎ ገሊጹ። ህዝቢ በብምምሕዳር ከባቢኡ ጽምብል ናጽነት ከካይድ ጀሚሩ ምህላው ዝጠቐሰ ኣቶ እድሪስ፣ ብደረጃ ዞባ ብ21 ግንቦት ኣብ ባረንቱ ዝካየድ ወግዓዊ ጽምብል፣ ሓደስቲ ደርፍታት፣ ግጥምታት፣ ላዛ ቆልዑ፣ ልዕሊ 300 ኣባላት ሓይልታት ምክልኻል ዝሳተፍዎ ምርኢት ወተሃደራዊ ሰልፍን ምርኢት ክላስተኒክስ ተምሃሮን ከም ዘጠቓልል ኣነጺሩ። ኣቶ እድሪስ ኣብ መወዳእታ፣ ከም ኣካል ናይቲ መደባት፣ ካብ እዚ ምዕራብ ማእከል ስልጠና ሓይልታት ምክልኻል፣ እዚ ምክትታል ሰሜን ምዕራብ ዶባትን ምምሕዳር ዞባን ዝተዋጽኣ 13 ጉጅለታት ባህሊ፣ ክሳብ 24 ግንቦት ኣብ 16 ንኡስ ዞባታት ባህላዊ ምርኢት ከካይዳ ጀሚረን ምህላወን ሓቢሩ። እፈትወኪ፣ እፈትወኪ፣ እፈትወኪ። ከምዚ ኢሉ እንከሎ፣ ብጨንፈር ሃማማተኤ ዞባ ጋሽ ባርካ ዝተወደበ ኣብ ትርጉምን ዋጋ ናጽነትን ምዕቃብ ልኡላውነትን ዘተኮረ ሰሚናር ኣብ ባረንቱ ተኻይዱ። ብዛዕባ እዚ ንዝተዳለወ ጸብጻብ ገረመስቀል ገረዝጌር ከቕርቦ እዩ። ብምኽንያት መበል 34 ዓመት ጽምብል ናጽነት፣ ብ15 ግንቦት ኣብ ባረንቱ ኣብ ዋጋን ትርጉምን ናጽነትን ምዕቃብ ልኡላውነትን ዘተኮረ ብጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ጋሽ ባርካ ዝተወደበ ሰሚናር ንሲቪል ሰራሕተኛታት ተኻይዱ። ኣዛዚ እዚ ምዕራብ ብሪጋደር ጀነራል እዮብ ፍስሃየ ሓሊባይ ኣብ ዝሃቦ መግለጺ፣ ትርጉም ናጽነት ኪኖ ቃላት ዝኸይድ ረቂቕ፣ ዋግኡ ድማ ብገንዘብ ዘይትመን ረዚን ከም ዝኾነ ብምጥቃስ፣ ህዝብን መንግስትን ኤርትራ ካብ ጽባሕ ናጽነት ጀሚሮም ኩሉ መዳያዊ ሓርነት ንምስፋን ክብርታት ገድሊ ዓቂቦም መኸተኦም ኣሕይሎም ሳላ ዝሰርሑ፣ ኣብ ጽኑዕ ሓዲድ ረጊጾም ንቐጥታውን ዘይቀጥታውን ተጻብኦታት ኣበርዒኖም መሰረታውያን ሕቶታት በብመድረኾም እናመለሱ ይግስግሱ ከም ዘለዉ ኣብሪሁ። ናይ ሎም ዓመት ቴማ ንሓቀኛ መትከልን ጽኑዕ ሰረተ እምነትን ህዝብን መንግስትን ኤርትራ ዘንጸባርቕ ምዃኑ ዝጠቐሰ ብሪጋደር ጀነራል ኢዮብ፣ ዕለተ ናጽነት ኣብ እነኽብረሉ ሓያል መኸተ ህዝቢ ኤርትራ ዝወለዶ ናጽነትን ዝተኸፍለ ዋጋን ክንዝክር፣ መጻኢ ወለዶታት ድማ መኸተን ኤርትራን ዘይነጻጸሉ ምዃኖም ተገንዚቦም፣ ክብርታት ቀዳሞት ዓቂቦም ልኡላውነት ንምውሓስ ኣብ ዝካየድ ገድሊ ቀላሲ ተራ ክጻወቱ ኣተሓሳሲቡ። ኣብ ዝሓለፈ ዓመታት ምስ ኩሉ ዘጓነፈ መኻልፍ ዓይነትን ደረጃን መነባብሮ ዜጋታት ዘመሓይሽ ልምዓታዊ መደባት እኳ እንተተተግበረ፣ በብመድረኹ ዝምለሱን ኣብ መስርሕ ትግባረ ዝርከቡን ጠለባትን ሕቶታትን ከም ዘለዉ ብምጥቃስ፣ በብመድረኾም ከም ዝፍትሑ ዘለዎ ጽኑዕ እምነት ገሊጹ። ተሳተፍቲ ድማ ተመሳሰልቲ ሰሚናራት ብዝሰፍሐ መልክዕ ክድፍኣሎም፣ ከምኡውን ንክብርታት ሕብረተሰብ ዝብርዙ ተርእዮታት ኣራሚ ስጉምቲ ክውሰደሎም ዝብል ርእይቶታት ኣቕሪቦም። ናብ ካልእ ዜና ምስ ንሰግር፣ ዓለማዊ መዓልቲ ቤተ መዘክር፣ ኣብያተ መዘክር ምስ ቅልጡፍ ለውጢ ሕብረተሰብ ዝብል ቴማ ሎሚ 16 ጉንበት ኣብ ሃገራዊ ቤተ መዘክር ተዘኪራ። ኣብቲ ሚኒስተራት ዝርከብዎም ሰበ ስልጣን ዝተሳትፎ መደብ፣ ምስ ቅርስታት፣ ታሪኽ፣ ባህልን ብረታዊ ቃልስን ኤርትራ ዘላሊ ምርኢት ብኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተኸፊቱ። እቲ ምርኢት ኣብ ግዜ ብረታዊ ቃልሲ ካብ 1976 ክሳብ ናጽነት ብህልዋትን ስውኣትን ስነ ጥበበኛታት ተጋደልቲ ዝፈረየ፣ ንሓፈሻዊ ኩነታት ብረታዊ ቃልሲ ዝገልጽ ብርክት ዝበለ ቅብኣታት፣ ከምኡውን ጥንታዊ ቅርስታትን ኣሰር ህይወትን የጠቓልል። ዳይሬክተር ሃገራዊ ቤተ መዘክር ዶክተር ዮሴፍ ልብሰቃል ኣብ ዘስምዖ ቃል፣ ዓለማዊ መዓልቲ ቤተ መዘክር ዓመት መጻ 18 ጉንበት ከም እትውዕል ብምጥቃስ፣ ብደረጃ ዓለም ንመበል 48፣ ብደረጃ ሃገር ድማ ንመበል 31 ግዜ ትጽምበል ከም ዘላ ሓቢሩ። ኣብ ሓዲዳ ንኡስ ዞባ ሰገነይቲ ንመስተ ሰብን ጥሪትን ከምኡውን ንሕርሻዊ ልምዓት እተገልግል ዲጋ ትህነጽ ኣላ። እዛ ብምውሃድ ምምሕዳር ዞባ ደቡብን ሓይልታት ምክልኻልን ትህነጽ ዘላ ዲጋ ልዕሊ 12 ሜትሮ ቁመት፣ 74 ሜትሮ ጎኒ፣ 8 ኪሎ ሜትር ድማ ተፋሰስ ዘለዋ ኮይና፣ ልዕሊ 200,000 ሜትሮ ኩቦ ናይ ምሓዝ ዓቕሚ ከም ዘለዋ ነቲ ስራሕ ዝመርሕ ዘሎ ኢንጂነር ገብረ እግዚኣብሄር ክፍለ ሓቢሩ። ዛጊት 85 ሚእታዊት ካብ ስራሓታ ከም ተዛዘመ ብምግላጽ ድማ፣ ጎኒ ጎኒ መስርሕ ህንጸታ ማይ ኩዕታታ ንምፍዋስ መደብ ከም ዘሎ ገሊጹ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ብወገኑ፣ እዛ ንዓድታት ሓዲዳ፣ በራቒት ዓባይን በራቒት ንእሸይን ከተገልግል ትህነጽ ዘላ ዲጋ፣ ትሕተ ባይታዊ ማይ ብምህብታም ቀረብ ስተ ማይ ኣብ ምውሓስን ሕርሻዊ ልምዓት ኣብ ምስፋሕን ንዝህልዎ ኣበርክቶ ብምጥቃስ፣ ንኣበርክቶ ህዝብን ኣባላት ሓይልታት ምክልኻልን ሞጊሱ። ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ኣብ ዝሃብዎ ርእይቶ፣ ዘካይድዎ ዘለዉ ዕማም ህዝቢ መስተርሆ ንክረክብ ስለ ዝኾነ፣ ገስጋስ ልምዓታዊ ንጥፈታት ንምቅልጣፍ ካብኦም ዝሕተት ኩሉ ንምምላእ ዘለዎም ድልውነት ኣረጋጊጾም። ሓዲዳ ካብ ከተማ ሰገነይቲ ንሸነኽ ደቡባዊ ምዕራብ ኣስታት 34 ኪሎ ሜትር ርሒቓ ትርከብ። ምምሕዳር ዞባ ማእከል ካብ ወርሒ መስከረም 2024 ክሳብ ወርሒ ሚያዝያ 2025 ብሓሙሽተ ዓውድታት ሞያ ዘሰልጠኖም 139 ደቂ ኣንስትዮ ዝርከብዎም 460 ኣባላቱ ሎሚ 16 ጉንበት ኣመሪቖም። እቲ ስልጠና ምክልኻል ባርዕ ሓዊ፣ ምድላው መጽናዕታዊ ጽሑፍ፣ ምሕደራ ገንዘብን ፋይናንሳዊ ሰነዳትን፣ ምሕደራን መሪሕነትን ከምኡውን ስነ ምግባር መሪሕነት ዘጠቓለለ እዩ ነይሩ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዘስምዖ ቃል፣ እቲ ብውሽጣዊ ዓቕሚ ዝተወደበ ስልጠና ኣብቲ ዓቕሚ ኣባላት ክብ ብምባል ጽፉፍን ስሉጥን ኣገልግሎት ንምርግጋጽ ዝካየድ ጻዕሪ ግደ ከም ዝህልዎ ጽኑዕ እምነቱ ገሊጹ። ሓላፊ ኣሃዱ ምዕባል ዓቕሚ ሰብ ኣቶ በረኸት ታደሰ ብግድኡ፣ ተመረቕትን ዘቐሰምዎ ትምህርቲ ብንባብን ግብራዊ ስራሕን ብምምዕባል ውጽኢታዊ ስራሕ ክዓሙ ኣዘኻኺሩ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ሰልጠንቲ ንዕላማ እቲ ስልጠና ብግቡእ ተገንዚቦም ኣብ መዓልታዊ ስርሖም ከንጸባርቕዎ ተላብዩ። ብምውሃድ ሚኒስትሪ ሕርሻን ማእከል ስልጠና ሃገራዊ ኣገልግሎትን ዝተወደበ ኣብ ምምካትን ምክልኻልን ኣንበጣ ምድረ በዳን ገረብን ከምኡውን ውሑስ ኣጠቓቕማ ጸረ ባልዕ መድሃኒት ዘተኮረ ስልጠና ኣብ ሳዋ ተዋሂቡ። እቲ ካብ 12 ክሳብ 14 ጉንበት ብግብርን ክልሰ ሓሳብን ዝተዋህበ ስልጠና ኣብ ባህርያትን ደረጃ ዕቤትን ኣንበጣ ዘሎ ኣፍልጦ ክብ ብምባል ንዝካየድ ወፍሪ መኸተ ብኣድማዕነት ንምዕዋት ከምኡውን ጸረ ባልዕ መድሃኒታት ኣብ ሰብ፣ እንስሳታት፣ ዘራእቲ፣ ማይን ኣከባብን ከውርዶ ዝኽእል ሳዕቤናት ንምውጋድ ዝዓለመ እዩ። ኣንበጣ ኣብ ዘራእትን መጋሃጫን ከቢድ ሃስያ ብምውራድ ኣብ ሰብን እንስሳታትን ሓደጋ ስለ ዘውርድ፣ ሕብረተሰብ ብውሁድ ኣገባብ ክምክቶ ምእንቲ ዘድሊ ሓበሬታ ሂብካ ምጽናሕ ኣገዳሲ ስለ ዝኾነ፣ ዝምልከቶም ኣካላት ብዕቱብ ክሰርሕሉ ኣብቲ ኣጋጣሚ ተገሊጹ። ምጥቃም ጸረ ባልዕ መድሃኒት ናይ መወዳእታ ኣማራጺ ምዃኑ ዝሓበሩ ክኢላታት፣ መድሃኒት ክነጽግ ዝተመዘዘ ሰብ ምሉእ ናይ ድሕነት ክዳንን መሳርሕን ክጥቀም፣ መድሃኒት ሒዙ ዝመጸ መትሓዚ ብግቡእ ንኽውገድ ድማ ኣብቲ ከባቢ ንዝርከብ ቤት ጽሕፈት ሚኒስትሪ ሕርሻ ከረክብ ተማሕጺኖም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ሰሜናዊ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ዝበዝሑ ወታደራት ዝርከብዎም ልዕሊ 200 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ጂቦ ኣብ ዝርከብ መዓስከር ሰራዊት ዝተኻየደ መጥቃዕቲ ዓሰርተታት ካልኦት ከም ዝቖሰሉ እውን እቲ ሓበሬታ ኣፍሊጡ። ምስ ኣልቃዒዳ ምትእስሳር ከም ዘለዎ ዝተገልጸ ዕጡቕ ጉጅለ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ፍጻመ ደገፍ ግዳማውያን ሓይልታት ክህልዎ ከም ዝኽእል ዝወቅስ መንግስቲ ቡርኪና ፋሶ፣ ወታደራውን ጸጥታውን ወፍሪ ከስፍሕ ኣዚዙ ኣሎ። ሃገራት ምዕራብ፣ ብቐንዱ ድማ ፈረንሳ፣ ኣብ ዞባ ምዕራብ ኣፍሪቃ ዝጸንሓ ባይታ ድሕሪ ምስኣና ንሽበራውያን ትድግፍ ከም ዘላ መንግስቲ ቡርኪና ፋሶ ኣብ ዝሓለፈ ቀረባ እዋን ምኽሳሱ ዝዝከር እዩ። ቡርኪና ፋሶ፣ ማልን ኒጀርን ኣብ መሬተን ተዋፊሩ ንዝነበረ ሰራዊት ፈረንሳ ብምውጻእ፣ ምስታ ኤውሮጳዊት ሃገር ዝጸንሐን ወታደራውን ጸጥታውን ውዕላት ከም ዝሰረዝኦ ጸብጻባት የረድኡ። ናብ ወሽመጥ ቃዛ ሰብኣዊ ረድኤት ንምልኣኽ ብኣሜሪካን ዝተደገፈ ሓድሽ መደብ ከም ዘይቅበሎ ውድብ ሕቡራት ሃገራት ኣፍሊጡ። እቲ ውጥን ምስቲ ዘይሻርነትን ዘይኣድልዎነትን ዝብል መትከላቱ ከም ዘይሳነ ብምውቃስ እዩ እቲ ውድብ ከም ዘይቅበሎን ከም ዘይጽንበሮን ኣፍሊጡ ዘሎ። እቲ መደብ ኣብቲ ወሽመጥ ተኸሲቱ ንዘሎ ሰብኣዊ ቅልውላው ንዝፈትሕ ከም ዘይኮነ እውን እቲ ውድብ ኣሚቱ ኣሎ። ኣብ ወሽመጥ ቃዛ ሰፊሕ ወታደራዊ ስርሒት ተካይድ ዘላ እስራኤል ናብቲ ወሽመጥ ሰብኣዊ ረድኤት ከይኣቱ ከልኪላ ከም ዘላ ይሕበር። ብሰንኪ እቲ ስጉምቲ ብርክት ዝበሉ ሰባት ብጥሜት ክሞቱ እንከለዉ፣ ኣማኢት ኣሽሓት ድማ ንዓጸቦ ከም ተቓልዑ ጸብጻባት የመልክቱ። ባይቶ ጸጥታ ውድብ ሕቡራት ሃገራት እቲ ሰብኣዊ ረድኤት ክቕጽል ካብ ምጽዋዕ ሓሊፉ ኣብ ልዕሊ እስራኤል ዛጊት ዝኾነ ጸቕጢ ከም ዘይገበረ ይግለጽ። ሩስያን ዩክሬንን ሎሚ 16 ጉንበት ኣብ ቱርካዊት ከተማ እስታንቡል ቀጥታዊ ዝርርብ ከም ዘካይዳ ተቓሊሑ። እዚ ድሕሪ 2022 ፈለማ ዝተኻየደን ንኣስታት 2 ሰዓታት ዝቐጸለን ዝርርብ፣ ርክብ መራሕቲ ክካየድ፣ ምቁራጽ ተኹሲ ክግበርን ምልውዋጥ እሱራት ክቕጽልን ዝብል ነጥብታት ከም ዝርከቦ ተገሊጹ። እዚ ፈላም ርክብ ሱር በተኻዊ ፍረ ክርከቦ ከም ዘይክእል እኳ ይግለጽ እንተሎ፣ ንተወሳኺ ርክባት ባይታ ከጣጥሕ ከም ዝኽእል ግና ይእመት። ፕረዚደንት ሩስያ ቭላድሚር ፑቲን፣ እቲ ተጀሚሩ ዘሎ ዝርርብ ጠንቂ ናይቲ ን3 ዓመታት ዝቐጸለ ኲናት ዘወግድ ክኸውን ከም ዝግባእ ኣቐዲሙ ምዝኽኻሩ ዝፍለጥ እዩ። ብዘይካዚ፣ እቲ ዝርርብ ተኹሲ ንምቁራጽ ዝደፍእ ክኸውን ከም ዝግባእ ፕረዚደንት ፑቲን ገሊጹ ኣሎ። እቲ ዝርርብ ትማሊ 15 ጉንበት ክካየድ ተመዲቡ እኳ እንተነበረ፣ ዩክሬን ወከልታ ኣብ እዋኑ ክተቕርብ ብዘይምኽኣላ ንሎሚ ከም እተሰጋገረ ተፈሊጡ ኣሎ። ሕቡራት ኢማራት ዓረብን ኣሜሪካን ኣብ ጽላታት ምክልኻል፣ ጸዓት፣ ዕደናን ሲቪል ኣቪዬሽንን ናይ 200 ቢልዮን ዶላር ስምምዓት ከም ዝኸተማ ተቓሊሑ። እዚ ዝተገልጸ ፕረዚደንት ዶናልድ ትራምፕ ትማሊ 15 ጉንበት ኣብ ኣቡዳቢ ምስ ፕረዚደንት ሕቡራት ኢማራት ዓረብ ሼክ መሓመድ ቢን ዛይድ ኣልናህያን ኣብ ዘካየዶ ርክብ እዩ። ብዘይካዚ ኣብ ኣቡዳቢ ዝዓበየ ማእከል ሰብ ሰርሖ ብልሒ ንምህናጽ ብሓባር ክሰርሑ ተሰማሚዖም። ፕረዚደንት ትራምፕ ኣቐዲሙ እውን ምስ መራሕቲ ስዑድያን ቀጠርን ኣብ ጽላታት ምክልኻል፣ ጸጥታ፣ ንግዲ፣ ጸዓትን ሰብ ሰርሖ ብልሕን ሓያሎ ስምምዓት ከም ዝኸተመ ዝፍለጥ እዩ። ይኹን እምበር ኣብቲ ዑደት ጸጥታዊ ኩነታት ማእከላይ ምብራቕ ብሓፈሻ፣ ቅልውላው ወሽመጥ ቃዛ ድማ ብፍላይ ሚዛን ዘለዎ ኣቓልቦ ከም ዘይተዋህቦ እዮም ምስቲ ጉዳይ ቅርበት ዘለዎም ወገናት ዝገልጹ ዘለዉ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብ ዝቕጽል 10 ዓመታት ንምክልኻል ዝስልዖ ባጀት 5 ሚእታዊት ናይ ጃምላ ሃገራዊ እቶተን ክኸውን ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ጸዊዑ። ኩለን ኣባል ሃገራት ነዚ ጉዳይ ብዝምልከት ኣብ ዝመጽእ ወርሒ ሰነ ኣብ ዝካየድ ዋዕላ ኪዳን ሰሜን ኣትላንቲክ ኔቶ ኣብ ስምምዕ ክበጽሓ ከም ዝኽእላ እውን ኣሚቱ። ዝዓበየ ባጀት ናይቲ ኪዳን ክትሽፍን ዝጸንሐት ኣሜሪካ ኣባላት ስልዒተን ክብ ከብላ ተደጋጋሚ ጻውዒት ከተቕርብ ምጽንሓ ዝፍለጥ እዩ። ይኹን እምበር፣ እቲ መጠን ልዕሊ ዓቕመን ምዃኑ ዝሕብራ ሓያሎ ኣባል ሃገራት፣ ነቲ ኣቐዲመን ዝተሰማማዓሉ 2 ሚእታዊት ካብ ጃምላ ሃገራዊ እቶተን ክኸፍላ ከም ዘይክእላ እውን ጸብጻባት የረድኡ። ብኣሜሪካ ዝምራሕ ኔቶ ንምውሳኽ ባጀት ብዝምልከት ዘቕርቦ ዘሎ ተደጋጋሚ ጻውዒት፣ ኣብ ዝተፈላለየ ከባቢታት ዓለም ዘካይዶ ዘሎ ወታደራዊ ምስፍሕፋሕ ንምስማር ዝዓለመ ምዃኑ ይግለጽ። እቲ ኪዳን ናብ ምብራቕ ኤውሮጳ ዘካይዶ ዘሎ ወታደራዊ ምንቅስቓስ፣ ነቲ ዞባ ኣብ ጸጥታውን ወታደራውን ቅልውላው ሸሚምዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ዞባ ማኒቶባ ካናዳ ተኸሲቱ ዘሎ ሓደጋታት ባርዕ መሮር ብብርቱዕን ደረቕን ንፋስ ተደፊኡ ናብ ሰፊሕ ከባቢታት ብምልሓም ሰብኣውን ንዋታውን ኣከባብያውን ዕንወት የውርድ ከም ዘሎ ተቓሊሑ። በቲ ተፈጥራዊ ሓደጋ ክልተ ሰባት ክሞቱ እንከለዉ ብኣሽሓት ዝቑጸሩ ካብ ኣባይቶም ከም እተመዛበሉ ሰብ መዚ ሲቪላዊ ድሕነት እታ ሃገር ገሊጾም። ኣብቲ ዞባ 21 ሓደጋታት ባርዕ መሮር ኣጋጢሙ ከም ዘሎ ዝጠቐሱ እቶም ሰብ መዚ፣ እቲ ባርዕ ዘስዕቦ ዒግታ ትኪ ንሰፊሕ ከባቢታት ሸፊኑ ከም ዘሎ ሓቢሮም። ነቲ ባርዕ ኣብ ትሕቲ ቁጽጽር ንምውዓል መጥፋእቲ ሓዊ ሄሊኮፕተራትን ነፈርትን ዝተደገፈ ስርሒት ይካየድ ኣሎ። መንግስቲ ካናዳ ኣብቲ ዞባ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ካናዳ ብሳዕቤናት ክሊማዊ ነውጺ ብኸቢድ ካብ ዝጥቅዓ ዘለዋ ሃገራት ምዃና እዮም እቶም ጸብጻባት ብተወሳኺ ዘረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ብደረጃ ዞባ ጋሽ ባርካ ንዝካየድ ጽምብል ናጽነት ሰፊሕ ምድላዋት ከም እተኻየደ ተገሊጹ። ኣብ ከተማ ባረንቱ ኣብ ትርጉምን ዋጋን ናጽነትን ምዕቃብ ልኡላውነትን ሰሚናር ተኻይዱ። ዓለማዊ መዓልቲ ቤተ መዘክር ብደረጃ ሃገር ንመበል 31 ግዜኣ ተዘኪራ። ኣብ ቡርኪና ፋሶ ዝተፈጸመ ሽበራዊ መጥቃዕቲ ልዕሊ 200 ሰባት ከም ተቐትሉ ተገሊጹ። ናብ ወሽመጥ ቃዛ ሰብኣዊ ረድኤት ንምልኣኽ ብኣሜሪካን ዝተደገፈ ሓድሽ መደብ ከም ዘይቅበሎ ሕቡራት ሃገራት ሓቢሩ። ሩስያን ዩክሬንን ኣብ ቱርካዊት ከተማ ኢስታንቡል ቀጥታዊ ዝርርብ ኣካይደን። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፍ መደባትና ንሓድገኩም ብወገንና ብሩኽ ምሸት።